ሰላም ሰላም፣ ከመይ ኣለኹም ዝኸበርኩም ተኸታተልቲ እዚ ዩቲዩብ ቻነል? ንሎሚ ምስ ድምፃዊት ራሄል ሃይለ ዝገበርናዮ ናይ ስልኪ ቃለ መሕተት ሒዝናልኩም ቀሪብና ኣለና። ምስ ኮሮና ተተሓሒዙ ከም ከያኒት እንታይ ዓይነት ስራሕቲ ትሰርሕ ከም ዘላን ኣብ ካልኦት ስራሕተን ኣድሂብና ክነወግዕ ኢና። ሰናይ ጸንሒ። ደገ ደገ እንዳበለ እዮባ ሃብ ልበይ ይኸስረካ ከም ዘለኹ መሲዐ ሰበይ። ወዮ ሳዕሪ ልበይ ሓደር ይበቕሉ ስራሕካ ዘሎ ሕጂ ዓይኒ ኳሒሉ። ተጣዒሰ። ሰላም፣ እግዚኣብሔር ይመስገን። ገረምሽ፣ ሕማም ኮሮና ቫይረስ ኣብ ምክልኻል ብዝብል ብሎማዓንቲ ብዝተወሰነ መልክዑ ክተውግዕና ኢና፣ ያው ኣብ ስልኪ እትናኪ ዘለና እሞ ክብረት ይሃበና ክንብል ንፈቱ ፈለማ። ቴንክ ዩ። ገረምሽ፣ ኣብ ዝተፈላለዩ ሚድያታት ሕዚ ናይ ሕማም ኮሮና ቫይረስ ኣብ ምክልኻል መኸተ ወፍሪ ማለት እዩ፣ ኣብ ዝተፈላለዩ ማስታወቂያታት እውን እናረኣናኪ ኢና ዘለና እሞ፣ እስኪ እቲ ምክልኻል ሕማም ኮሮና እንታይ ይመስል? ካባኸ ንጅምር ራሄል። ያው ኮሮና ቫይረስ ከም ንሪኦ ኣለና፣ ኩሉ ዓለም ብጣዕሚ ኣብ ክፉእ ኩነታት ኢና ንሪኦ ኣለና። ህዝብና ከ ህዝቢ ትግራይ ብኸመይ መልክዑ ይከላኸል ኣሎ ናብ ዝብል ነገር፣ ያው ዝበለፀ ብዙሕ ግዜ ኣብ ከተማ ካብ ምውፃእ ዝረኣኽዎም ነገራት ኣለዉ። ዝበዝሕ እቲ ሰብ ያው ዳሕና እዩ ኢልካ ኢኻ እንትን ትብል። ሓደ ሓደ ሰብ ግንዛቤ ለይብሉ ክህሉ ይኽእል እዩ ብዙሕ፣ ግን ዝሓሸ እዩ ምስቲ ለሎ ነገራትና። ብዘለና ዓቕሚ ባዕልና ተንከላኸልን ከቢድ እዩ ኣቕሊልና ተዘይንሪኦ እየ ዝብል። እምበር ዝሓሸ እዩ፣ ደሓን እዩ። እወ፣ ኣብ ንዝተወሰነ ግዜ ኣብ ሃገረ ኣሜሪካ ጸኒሕኺ ሕማም ኮሮና ቫይረስ ንህዝበይ፣ ንህዝቢ ትግራይ እቲ ሕማም ዘለዎ ግንዛበ ንምፍጣር ኢልኪ እውን ከም ዝመጻኺ እውን ንፈልጥ ኢና እሞ፣ እስቲ እቲ ጻንሒት እንታይ ይመስል? ብሓፈሻኸ እቲ ራሄል ትገብሮ ዘለኺ ምንቅስቓስ እንታይ ይመስል? ሕማም ኮሮና ቫይረስ ንምክልኻል ባዕልኺ ከ እንታይ ዓይነት ስጉምቲ ትወስድ ኣለኺ ዝብል እስኪ ሓብርና። እወ፣ ኣነ ብዝኽእሎ ያው ቅድም ኢልና ከምቲ ኣብ ቲቪ ለመሓላለፍናዮ ነበርና እዩ። ብመጀመርያ ያው ክንከላኸሎ ዝግበአና ልዕሊ ምንም ባዕልና ብምሕላይ ህዝብና ክንከላኸለሉ ንኽእል። ባዕልኻ ኢኻ ካብ መጀመርያ ካብ ባዕልኻ እዩ ዝጅምር። ፅሬትና ክንሕሉ ክንኽእል ኣለና። ኢድና ብንሕፀበሉ ሰዓት ብደንቢ ኢድና ደጋጊምና ብሳሙና ምንም ነገር ቅድሚ ምንካእና ኢድና ብደንቢ ክንሕፀብ ክንክእል ኣለና። ምስ ሰባት ኣብ ንዘራረበሉ ወይ ምስ ሰባት ቅርርብ ኣብ ንፈጥረሉ ግዜ ርሕቀትና ሓሊና፣ እቲ ሰብ እውን ንዓና እውን ብምሕላይ፣ ማለት ከቢድ ኮይኑ ክረአየና ይኽእል፣ ግን ዝቐለለ እዩ። እቲ ኩሉ ነገር ሰብ ኢድና እዩ መከላኸሊ። እና ኣነ ብኸምዚ ነገር እየ ኣብ ስቱድዮ ክንጋነይ ንኽእል እየ። ብዙሕ ሰዓት ካብ ስቱድዮ ርሒቕና ኢና፣ ምኽንያቱ ናብ ስቱድዮ ተኣኪብካ ኢኻ ትሰርሕ፣ ስለዚ ክንሰርሕ ይኸኣልና። ስራሕ ዝሰራሕናዮ እውን ኣፍና ተሸፊንና ኣብ ስቱድዮ በበይንና ብምእታይ ተረሓሒቕና፣ ብንገብሮ ኩሉ ርሕቀትና ሓሊና ኢድና ብሳሙና ብደንቢ ላተሓፀብና ብጣዕሚ እንትን ጌርና ኢና ንከላኸል ዘለና ሕና። እወ፣ ብኸምኡ ኢና ሰሪሕና። ዋላ ኣብቲ ስቱድዮ ክንሰርሕ ከለና ተረሓሒቕና፣ ኣነ ወዲ ባይረ ጸጋ፣ ሌላ ላብቲ ክሊፕ ክንሰርሕ ከለና ከምኡ ተረሓሒቕና። ሰራሕና ቁፅሪ ኢድና ብሳሙና እናተሓፀብና፣ ዋላ እቲ ክሊፕ እውን ሰርሐ እናሳቶም ዘካተቱ ስራሕትታት ስለ ዝነበሩ፣ ብኸምኡ ኢና ንሓለና እንትን ሰሪሕናዮ እና ጽቡቕ ስራሕ ነይሩ። ወዲ ባይረ እዩ እቲ ሓሳብ መምፅኡ፣ ብጣዕሚ ደስ ዝብል ጽቡቕ ስራሕ፣ መልእኽቲ፣ በሳል መልእኽቲ እዩ እና ከዳምጾ እውን በዚ ኣጋጣሚ እዚ ዕድል። ግርምሽ፣ የቐንየልና። እስኪ ንእሽተይ ናብ ስራሕ ክምለስ ክንብል እሞ ብዛዕባ ኮሮና እዚ ካብ በልና፣ እቲ ግንዛበ እውን ኣብ ምፍጣር እውን ጽቡቕ ምንቅስቃስ እውን ስለ ትገብር ዘለኺ ብስም ሰማዕቲ እውን ከመስግን ይፈቱ ራሄል። ናብ ስራሕቲ ብዝተወሰነ መልክዑ ብዛዕባ ኮሮና ኣውጊዕና ካብ ነፋንወኪ ንእሽተይ ከነውግዕ ኢና ብዛዕባ ስራሕትኺ ማለት እዩ። ብዛዕባ ኣቕልለሉ ከምኡ ድማ እንድዕለ ኢና ክነውግዕ። ኣብ ቀረባ ግዜ ዝወጻ፣ ካብ ዓሚ ጀሚርና ክሳብ ሕዚ ኣብ ዘሎ እዋን ኣብ ቀረባ ዝወጻ። ኣቕልለሉ ደስ ዝብል ትርጉም ዘለዎ፣ ረዚን ትርጉም ዘለዎ ጣዕመ ዜማ ከም ዝኾኑ ኩልና ንፈልጦ ኢና። እቲ ሓሳብ እዚ ብኸመይ መጺኡልኪ? ኣቕልለሉ ያው ብዙ ግዜ ከም ኣይድያ ብዙሕ ደርፍታት ለሎ ኣይድያ ይመስለኒ ክህሉ እዩ። ሓሪፍ እዩ። እወ። ግን ያው መጀመርያ ኣብቲ ኣልበም ኢልና ዝሰራሕናዮ ስራሕ እዩ ነይሩ። ኣጋጣሚ ያው ጽሒፈ ዝተወሰነ ነገር ባዕለይ እየ ዜማ ሰሪሐዮ። ናሱ ኢለ ከም ሓሳብ እቲ ኣይድያን ከቕርበሉ ከለኹ ንውቅያኖስ ብጣዕሚ ፈትይዎ። ናብ ጽቡቕ እዩ ሰሪሕዎ። ብኸምዚ ኢና ሰሪሕናዮ። ውቅያኖስ ጉዕሽ እዩ ግጥሚ ወደ? እወ። ዜማ ባዕልኺ ማለት እዩ። ንፈለማ እወ። እዋን ድዩ ዜማ ትሰርሒ ኣለኻ ኣብ ባዕልኺ ወይስ ቅድሚ ሕዚ እውን ነይሩኪ እዩ ዜማ ኣብ ምስራሕ? ካብ ዝተዘርግሑ እሱ እዩ ንመጀመርያ ግዜ። ካልኦት ኣለዉ ንጽበ ማለት እዩ ዜማ ባዕልኺ እወ፣ ዝሰራሕክዮ? ኣለዉ እዮም፣ ይምክሩ እዮም። ጽቡቕ፣ እሺ፣ ናብ እንድዕለይ ክንመጽእ ኢና ሕዚ እውን። እንድዕለይ እውን ኣብ ቀረባ ግዜ ብዙሕ ኣብ ዩትዩብ ብዙሕ ተመልከቲ ቪወር ዘግነት ዝረኸበት ጣዕመ ዜማ እያ። ደስ ዝብል፣ ንሳ እውን ብተመሳሳሊ ጽቡቕ ዝኾነ ትርጉም ዘለዋ፣ ላይክ፣ እቲ ጣዕሳ ዝገልጽ ጣዕመ ዜማ እዩ። ከምቲ ትርጉም ከም ዝገለጽኩ፣ ከም ዝሰማዕናዮ ናይ ጣዕሳ ጣዕመ ዜማ እዩ ወደ? እወ። ደስ ዝብል፣ እወ። ንሱ እውን እስቲ፣ ንሱ እውን ብሓፈሻ፣ ብተመሳሳሊ ንሓተኪ ከመይ ሰሪሕክዮ? ሕዚ ኸ፣ ኣብ ምንታይ ይወፍር ኣለኪ? ኣልበም ኣብ ምስራሕ ኸ እንታይ ንጽበ ዝብል? እወ፣ እንድዕለይ ዝሰራሕናዮ ያው ዜማ ናይ በረከት ወልዱ እዩ። ግጥሚ ኤፍሬም ኣማረ። እና ብጽቡቕ እዩ ተሰሪሑ፣ ፈትየዮ ዝሰራሕክዎ ስራሕ እዩ። ብሓሳብ ደረጃን ብዙሕ ግዜ ያው ወይ ንሰብ ላወቐስካ ኢኻ ትሰርሕ፣ ሓደ ሓደ ሻዕ ተባኻሊ ኣሎ ጥፍኣት፣ እወ። ንብዙሓት ሰባት መጥፍኢ ናብ ፍቕሪ ዓለም ኮይንና። እወ። ብኸምኡ መጠን ያው ለይተዳህስስ ኣይድያ ይመስለኒ ብሓሳብ። እወ። ናብ ብጣዕሚ ፈትየዮ እቲ ሓሳብ ባዕሉ ብጣዕሚ እዩ ደስ ዝብል። ብከምዚ መንገዲ ኢና ሰሪሕናዮ። ኩሉ ሻዕ ያው ወቓሲ ኢኻ ትኾን ወይ ዝበዲልካኒ ኢኻ ትብል ሓደ ሓደ ሻዕ። ትኽክል። ብጣዕሚ ምፍላጠይ፣ ብጣዕሚ እንትን ምባለይሲ እወ። ትደልዮ ነገር ወይ ናይኻ ጠቓሚ ዝኾነ ሰብ ትኸስረሉ። እና ጽቡቕ ትምህርቲ ዘለዎ ደርፊ ኢለ ይሓስብ። ግርም፣ እሺ፣ እንድዕለይ ኣብ መወዳእታ ናብ ሰማዕትና ክንእንግዶም ኢና ንሕና። ንስኺ ግን ሕዚ፣ እታ ባዕልኺ ዝሰራሕክያ ዜማ፣ ዝሰራሕክያ ጣዕመ ዜማ ኣቕልለሉ ብድምፅኺ ንእሽተይ ኣዚመልና እሞ ናብ እንድዕለይ ክንሰግር ኢና። እታ ፍቕረይ ኮኾበይ ሰበይ ናይ ቀረባ ሓሊካ ሰሚዐ ሰሚዕካ ኢለትም እምበር ኣነ እሞ እንታይ ገበርኩ መዓስ ኢለካ ኢዱ ፈሪድ ዛዒ። የቐንየለይ። የቐንየልና። ደስ ዝብል ግዜ ሕሊፍና። ንዓና ኣኽቢርኪ ንሰማዕትና እውን ኣኽቢርካ መስመር ስልክና ጋሻ ስለ ዝኾንኪ ክብረት ይሃበልና ክንብል ንፈቱ ራሄል። ብሩኽ መዓልቲ። እሺ፣ የቐንየለይ። ኣነ እውን ብጣዕሚ እየ ዘመስግን። ሕድሪ ይብለኩም ንብምልእኹም ህዝቢ ትግራይ ሓደራ እዚ ሕማም እዚ ኩላና ብሕብረት ኮይንና ርሕቐትና ሓሊና ስለምትፋቶ ኢና ተራሓቕና ነዚ ሕማም እዚ ክንከላኸሉ ዝግበኣና ሓደራ ክብሎም ይደሊ። ሸለል ኢልና ንርኣዮ። ግርም፣ እሺ፣ ኣቢልና ኣለና፣ መልእኽቲ እውን ኣብፂሕና ኣለና። ክብረት ይሃበልና፣ ብሩኽ መዓልቲ። እሺ፣ የቐንየለይ። እምበኣርከ ዝኸበርኩም ተኸታተልትና፣ ምስ ድምፃዊት ራሄል ሃይለ ዝገበርናዮ ፃንሒት እዚ ይመስል ነይሩ። ኣብ ዝቕፅል ሰሙን ምስ ካልኦት ከየንቲ ዝገበርናዮ ቃለ መሕትት ሒዝናልኩም ክንቀርብ ኢና። ሰላም። ዋይ ክሕመም ፍቕሪ ክሃድም፣ ነዛ ነብሰይ ኣነ እንተቐድም፣ ከሲረካ ዘይቃልዓለ።